إذي دمت حرنات بسلف ديمقراطي نسير تراز المحلالات أفراوي نايرد يفنوي إذي دمت حرنات مرحبا زخبركم من زخبركن انتقاطات التدم صحرنات بسلام كنيكم كتكونوا داتمننا لومي 40 تشعتن مقابيت كلتشحن 10 ابن محلالفو مدفن وراديونا فلما زينا كنقرب لكم هنا كابو بمغصال حدش مسكوتا بوليتيكا ارترا اب تحت زبل ارستي اقريبنا يوزلنا سمونا وحتتا كنسمعكم هنا صنعي مكتتال امباركس نلومي يدالينا يزرلنا رأستي زيناتات كمز السعبي سلف ديمقراطي زبيرترا هزباو سمينار اب كتما شتوتغارت جرمنا كايدو شانفر سلف ديمقراطي زبيرترا اب عد انجليز كتما لندن سرع عمتاو اخيباو اب كايدو شانفر سلف ديمقراطي زبيرترا بي اريا كاليفورنيا اب كتما اوكلاند أخيبا كايدوم مدب تمرتي نا كلتشحن 10 تخلتن كلتشحن 10 بيت تمرت ود شريفي بعوت تزازيمو نلومي زداننا لكم زيناتات انه ابو منبر سلف ديمقراطي زبيرترا حاو منقستا اباس مورمن ابال ماكلاي بايتو حلف محدار اوروبان حاو نقوسا صقاين زمرحو سمينار بعسران 3 مقابيت كلتشحن 10 اب كتما شتوتغارت جرمن تخايدو ابو منبر نوزوا جرمن حاو تصفى مريم كبراب انقعد حن مصاكم زبل ملقتو بمتحللاف حاصير للاو مدب اقريبو نت مدرخن مريحنتن سلفي اما حلاليفو حاو منقستا باسمروم بزعبه اللوشتاو كنتات حقرنان حزبنان بزعبه ذنب تقاومون كمون بزعبه سلف ديمقراطي بإرتران سفح زباله مقلص تقريبو نمحيال ذنب تقاومو كوسدو زغبو ماقدس سغمتاتون انا تصيرو مقلصيتات ابو منبر سلف دحر مكتتالون أخبنياتات بركز زبالو تفرالي حتوتات أقريبهم حاو منقستا أبن حاو نقوسا صقاين كا نتيكاب أخبنياتات زغرب حتوتات الناتا براريو الله يجبها المبريتات الملستات هيبا ملو كابز حليفهم تخافلت أخيبا نقود دايدن بتقاوم على العلوم عميقون هناتن كتعتا كايدهم عمود داتا دما أقدس تلوبواتات رئيتوتاتنا محلاليفهم أخيبا بزخر سماعتات تزازيمو شنفر سلف ديمقراطي زبيرترا عد انجليز تمال سنبت على 24 مقابيت كلتشحن 10 سرع عمتاو اخيبو بزنا اد منفس السلاسيلو ابسراح صنحتا كاد الشماغلي نايز حلفه عمت صبصابن نمصاي عمت كحجز يخيل يزبلتو لبواتاتن زرزيرا بمغربيا نتاخيبا جميراتو أخيبنيا نخلو صابصابات كيقود حرم ممزان نزتعم مسرحات دنيقون أموغيسون التوم بستفلالي مخنياتات جانا كي تسالتو تريفهم دلو قداد دما عمامات مساء مخانهم تغنزيب للو سلفنان وسيد وزلو أقباب قال سبحة فشا بفلاي دما قداي سدتنياتات
ኣብ ኣህጉራዊ ማሕበረሰብ ኣቓልቦ ንኽረክብ ኣብ ዝግበር ዘሎ ፃዕርታትን ኣኼበኛ ብልብን ኢድዎ ብዝያዳ ክፃዕረሎም ከም ዝድለ ከዓ ተገንዚቡ ንጉዳይ ምሕዝነታዊ ኣሰራርሓ ብደንበ ተቃውሞ ብዕምቆት ዘትየሉን ኣብ ቀጻሊ ብዝያዳ ክስርሐሎም ድማ ርእዩ ኣብ ጨንፈር ብፍላይ ኣብ ሰልፍናውን ብሓፈሻ ንገበናት ህግደፍ ንምቅላዕን ፍርህን ምስዓርን ብዝተፈላለዩ መሳርሒታት ሰልፍን ዝሳለጡ ዘለዉ ሚድያዊ ስራሓት ኣድኒቑን ብቐጻልነት ክረባረበሎምን ብዝያዳ ከደንፍዖምን ድማ ወሲኑ መትከር ርእሰ መርኮሳ ከም ጭርሖ ሰልፍና ሎሚ እውን ከም ወትሩ ኣገዳሲ ስለ ዝኾነ ንትግባርየው ጨንፈር ብዝያዳ ክሰርሓሉን ንነፍሱ ኣብ ቅድሚት ሰሪዑ ኣርኣያ ክኸውን ድማ ድልውነቱ ኣረጋጊጹ ግደ ጨንፈርና ኣብ ተላዚብካ ምስራሕ ብፍላይ ከዓ ምስ ዝመሳሰላ ረኣያ ዘለዎም ኣካላት ደንበ ተቃውሞ ሉሉይ እኳ እንተኾነ ብዝያዳ ክስርሓሉ ከም ዘድሊ ኣስሚሩሉ ኣብ መወዳእታ ንመጻኢ ዓመታት ተካይድ ሽማግለ መሪፁ ኣኼባኡ ብዓወት ኣዚሙ ኣብ ሰለስተ ወርሒ ዝካየድ ምዱብ ኣኼባ ጨነፍር ቤይ ኤርያ ሰሜን ካሊፎርኒያ ብዕለት 23 መጋቢት 2013 ን4 ሰዓታት ዝኣክል ተጋቢኡ ኣብ ዝሓለፈ ኣኼባ ንኽዕመሙ ተወጢኖም ዝነበሩ ሰልፋዊ መደባት መሰረት ብምግባር ኣቦ መንበራት ነፍሲ ወከፍ ጨንፈር ጸብጻባቶም ኣቕሪቦም ዕቱብ ምይይጥ ድሕሪ ምክያድ ዝዕግብ ውፅኢት ከም ዝተረጋገፀ ኣኸበኛ ገምጊሙ ንቤት ትምህርቲ ወዲ ሸሪፈይ ንምሕጋዝ ብኤርትራዊ ዲሞክራሲያዊ ማሕበር ከምቲ ኣብ ዝሓለፈ ዓመት ኣባላትናን ህዝብናን ዘሳተፈ ዕውት ወፍሪ ናይ ምእካብ ወፈያ ኣብዚ ዓመት እውን ኣብ ወርሒ ግንቦት ተመሳሳሊ መደብ ክግበር ምእታን ሰፊሕ ጎስጓስ ንምክያድ ተራዳዲኦም ነዚ ዝምልከት ዝርዝርን ሓበሬታን መግለፂ እውን ብኤደማ ክወፅእ እዩ ገለ ካብቶም ኣብ ዝሓለፈ 3 ወርሒ ካብ ዝተፈጸሙ ኣገደስቲ ዕማማት ወከልቲ ጨናፍር ምስ ካልኦት ተወከልቲ ናይ ተቃውሞ ውድባትን ሲቪካዊ ማሕበራትን ቅዱሳት ውልቀ ተቃለስትን ብምትሕብባር ዝቆመ ልኡኽ ናብ ቤት ጽሕፈት ኣባል ኮንግረስ ሕቡራት ኣሜሪካ ወኪል ዞባ ኦክላንድ ዝኾነት ወይዘሮ ባርባራ ሊ ብፅሖት ብምግባር ህዝቢ ኤርትራ ኣብ ትሕቲ መልክዓዊ ስርዓት ዝሓልፎ ዘሎ ናይ ጭቆና ህይወት ናብ ባይቶ ሕቡራት ሃገራት ንኽበፅሕን ኣቓልቦ ንኽረክብን ብዝርዝር ኣብሪሆም ካብ ጭቆና ንኽገላገል ኣብ ንገብሮ ቃልሲ ፖለቲካውን ነገራውን ደገፍ ንኽገብሩልናን ኣማሕፂኖም ህዝቢ ኤርትራ ዘሕልፎ ዘለበ መሪር ጭቆናን መዋፅኡን ዘብርህ መዘክር ድማ ኣቕሪቦም ጨናፍርና ምስ ካልኦት ውድባትን ማሕበራትን ህዝብን ዝተሳተፉ ዓብ ሰላማዊ ሰልፊ ኣብ ኣደባባይ ከተማ ሳን ፍራንሲስኮ ኣካይዱ ብናይ ቃልን ጽሑፍን ዝተሰነየ ጭርሖታት ብፍላይ ኣብ ምድረ ግብፂ ማለት ኣብ ሲናይ ኣብ ልዕሊ ስደተኛታት ኤርትራውያን ብናይ ሰባት ዘሰጋግሩ ነጋዶ ዝግበር ዘሎ ግፍዕታት ንምቅላዕ ከምኡውን ቅዋም ይተግበር እሱራት ይፈትሑ ዲሞክራሲያዊ ምርጫ ይገበር ዝብሉ ዲሞክራሲያውያን ፍትሓውያን ጠለባት ብምንቅስቃስ 21 ጥሪ ዝፍለጥ ብገለ ኣካል ሓይልታት ምክልኻል ኤርትራ ዝተኻየደ ስጉምቲ ንምድጋፍን ምቅላሕን ዝዓለመ እዩ ነይሩ ብምቕጻል ኣባል ፈጻሚ ሽማግለ ሰልፊ ዲሞክራሲ ኤርትራ ሓው ተስፋይ ወልደ ሚካኤል ኣብ ኣኼባ ተረኺቡን ንብሰልፊ ደረጃ ዝምልከት ህልው ምዕብልናታትን ብድሆታትን ብምዝርዛር ነታ ኣኼባ ብዝያዳ ማዕሪግዎ ሓው ተስፋይ ካብ ዘለዓሎም ኣገደስቲ ዛዕባታት ድማ ኩነታት ኣተሓላልዋ ተቃውሞ ደንበን ዝቀላቀል ዘሎ ሓድሽ ተበግሶታትን ንሓድነት ተራ ሰልፍና ኣብዚ ጉዳይ እዚ ዓሚቕ መግለፂ ድሕሪ ምቕራቡ ካብ ኣኼበኛታት ሕቶታትን ርእቶታትን ብምውራድ ዕቱብ ምይይጥን ዳህሰሳን ተኻይዱ ኣብ መጋቢት 17-18-2013 ኣብ ኣፍሪካዊት ኮሚቴ ናይ ሶሻሊስት ኢንተርናሽናል ኣብ ኒያሚ ርእሰ ከተማ ኒጀር ብላዕለዋይ ልኡኽ ሰልፍና ምስታፍናን ጉዳይና ኣብ ቅድሚ ናይ 22 ሃገራት ተወከልቲ ከነብርህን መዘክራትና ክንድርግህን ዕድል ምርካብና ኣገዳሲ ኣሳልጦ ኣብ ጉዕዞ ቃልስና ይክብል እውን ሓው ተስፋይ ገሊፅዎ
እዚ ዕድመዚ ሃንደበት ዝመፀ ዘይኮነስ ውፅኢት ናይቲ ብቐፃሊ ዘካየድናዮ ርክክባትን ምክትታልን ኮይኑ ሰልፍና ነቲ ንሳቶም ዝጣበቕሉ መትከላት ማለት ሰላምን ዲሞክራሲን ምርጋእ ኣብ ዞና ሳሕል ብቕዓት መቃልስቶም ምዃንና ድሕሪ ምርግጋፆም ዝተበፅሐ ውሳኔ እውን ነይሩ ኢሉ ኣብ ምብራቕ ሱዳን እትርከብ ቤት ትምህርቲ መባእታ ወዲ ሸሪፈይ ናይ 2012-2013 ዓመተ ትምህርቲ መደብ ب14 መጋቢት 2013 ወለድን ብዙሓት ዕዱማት ኣጋይሽና ብትረኽብሉ በዓል ብዓወት ዛዚማ ካብቶም ኣብ ናይ መወዳእታ ምርመራ ተኻፈሉ ተምሃሮ 93.7 ካብ 100 ጽቡቕ ነጥቢ ዝረኸቡ ካብ ሓደ ክፍሊ ናብ ዝለዓለ ክፍሊ ሓሊፎም ኣለዉ ካብቶም ናይ ክብሪ ኣጋይሽ ተሓባበሪ ቤት ትምህርቲ ወዲ ሸሪፈይ ዝኾኑ ናይ ከሰላ ካቶሊካዊት ቤት ትምህርቲ ሓላፊ ኣባ ገብራይ ብኢደ ማርያም ከምኡ ከዓ ወከልቲ ማሕበር ቀይሕ ወርሒ ሱዳን ይርከብዎም ተበዓል እንኳዕ ብድሓን መጻእኩም ብዝብል መልእኽቲ ናይ ኣካያዲ ቤት ትምህርቲ መምህር ተኽለ ሃይማኖት እልፉ እዩ ተኸፊቱ መምህር ተኽለ ሃይማኖት ኣብ ገለጻኡ እቲ ዓመተ ትምህርቲ ብሓደ ሰኔ 2012 ምስ 630 ተመዝገቡ ተምሃሮ ከም ተጀመረ ኣብ መወዳእታ ዓመተ ምርመራ ተኻፈሉ ግን 568 ጥራሕ ከም ዝነበሩ ሓቢሩ እቶም 62 ዝኾኑ ተምሃሮ ብምኽንያት ዳግማይ ስደትን ምጣኔ ሃብታዊ ክብደት ናብራ ስድራ ቤታትን ካልእ ሽግራትን ትምህርቶም ኣብ መንጎ ከም ዘቋረፁ ተገሊጹ መምህር ተኽለ ሃይማኖት ወይ ወዲ እልፉ ዘረባኡ ብምቕጻል ካብቶም ምርመራ ተኻፈሉ ተምሃሮ 532 ከም ዝሓለፉ 36 ጥራሕ ከዓ ኣብ ዝነበሮ ክፍልታት ከም ዝተረፉ ሓቢሩ ካብ ተምሃሮ ቤት ትምህርቲ 502 ዝኾኑ ካብ 6 ክሳብ 13 ዓመት ዝዕድሚኦም 66 ከዓ ካብ 15 ክሳብ 17 ዓመት ዝዕድሚኦም እዮም ነይሮም ካብ ጠቕላላ ብዝሒ ተምሃሮ 45 ሚእታዊ ኣዋልድ እየን ኣብ ምዕፃዋ ቤት ትምህርቲ ወዲ ሸሪፈይ ተምሃሮ ብዘቕረብዎ በብዓይነቱ ትምህርታውን መዘናግዕን መደባት ደሚቑ ውዒሉ ከም ኩሉ ግዜ ብቋንቋታት ኤርትራ ግጥምታትን ቲያትራትን መዛሙርን ቀሪቡ ናይ ዝዓመት ዝበዓል ምዕፃዋ ቤት ትምህርቲ ወዲ ሸሪፈይ ነቶም ነዚ ቤት ትምህርቲ እዚ ብዘይ ፀገም ንኽቕፅል ካብ 2005 ጀሚሮም ክብ ዝበለ ፀዓት ንዝገበሩ ወገናት ፍሉይ ናይ ምስጋና ምስክር ወረቐት ዓዲሉ ንሳቶም ከዓ ኣባላት መምሕዳር ናይቲ ኣብ ስዊዘርላንድ ዝርከብ ማሕበር ረድኤት ንትምህርቲ ቆልዑ ኤርትራ ኣብ ሚላኖ ዝምቕማጦም ኣባ ማሪኖ ሃይሌ ምስ መሳርሕቶም ከምኡ ከዓ ኣብ ከሰላመን ናብርትና ዝኾኑ ኣባ ገብራይ ብኢደ ማርያምን እዮም ቤት ትምህርቲ ወዲ ሸሪፈይ ቅድሚ 29 ዓመታት ንቆልዑ ስደተኛታት ክትምህር ብማሕበር ቀይሕ መስቀልን ወርሕን ኤርትራ ኣብ ናይ ሳዕሪ ራኮባታት ማለት ዳሳት ተመስሪታ ክሳዕ ሎሚ ዘካየዳ ከዓ እቲ ዘቆማ ማሕበር ቀይሕ መስቀልን ወርሕን ኤርትራን እዩ ህንፃታት ቤት ትምህርቲ ብ1988 ተሃኒጹ ብ2005 ከዓ ብሓገዝ ኣባ ማሪኖ ሃይለን ናይ ግብረ ሰናይ ተሓባበርቶምን ተጸጊኑ ህንፃታት ቤት ትምህርቲ ወዲ ሸሪፈይ ሎሚ እውን እንተኾነ ዳግመ ጽገና የድልዮ ኣሎ ድሮ ኣባላት ናይቲ ኣብ ሃገር ኣሜሪካ ዝርከብ መኽሰብ ኣልቦ ዝኾነ ዲሞክራሲያዊ ማሕበር ኤርትራ ኤርትራያን ዲሞክራቲክ ኣሶሲዬሽን ንምጽጋን ህንፃታት ቤት ትምህርቲ ዝውዕል ሓገዛት ኣብ ምውህላል ከም ዝርከቡ ተሓቢሩ ኣሎ
ترينكو أبشر كيما نقدوخن يبرسينا غرينا تتنكبرسي ترينكو أبشر كيما نقدوخن يبرسينا غرينا تتنكبرسي أما نقدوخن يبرسي كدلت كل عيرتو ما نقدوخنا أي برسي عن قيد قردي كمتانا كرر نقبار نشكسي كبسي قد حيسي نحسقا خرسي كبسي قد حيسي نحسقا خرسي نحسي لقا خرسي انتاو كنترنا نرقبي يدنو والخيسي صخران عمرا مندر تخون كدام بجربو صخران عمرا مندر تخون كدام بجربو لا يخلق قبوك بيخلق هدنك كلا حربو أكان شي بلبو يكادن لجيبو أكان شي بلبو يكادن لجيبو يكادن يتلجيبو فتخون اللبايس ندينا عليه كتابو أبشر كيما نقدوخن يبرسينا غرينا تتنكبرسي ريترينكو أبشر كيما نقدوخن يبرسينا غرينا تتنكبرسي يا عين جميل سنة قندلك في يما كنت كوستو يا عند غير سنة قندلك في يما كنت كوستو كأرت روك السير نيس خيل الأدرقطو سقوان تروك السير إنه يبرلجيتو سقوان تروك السير إنه يبرلجيتو إنه يبرلجيتو قبرا جربلي نيران تتنبسط وساخدنا وقالي يلا وينكو وساخدنا وقالي يلا وينكو قناديت مرسى جابر دبرتنو أحقر جو شالو دهبتكو ناشق سحسبكو شالو دهبتكو ناشق سحسبكو ديما لبسنا ورتريال متان فدادكو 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 ديما لبسنا ورتريال متان حدش مسكوت أبوليتيكا إيرترا سلف ديمقراسي حزب إيرترا نتكاب عالم تنصيلو صنح بوليتيكا وهيوت إيرترا زقبو وتاكركب كي تحللو خسرح دهر مصنحو
ውጽኢት ጻዕሩ ዝረኣየሉ እዋን መጽዩ ላዕለዋይ ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብቲ ብዕለት 17-18 መጋቢት 2013 እተኻየደ ኣኼባ ኣፍሪቃዊት ኮሚቴ ናይ ሶሻሊስት ኢንተርናሽናል ምስታፉ ሓድሽ መስኮት ኣብ ፖለቲካ ኤርትራ ከም ተኸፍተ እዩ ዘበስር እዚ ድማ ነቲ ሰልፊ ጥራሕ ዘይኮነ ንፖለቲካ ኤርትራ ብሓፈሻ ፍሉይ ትኹረት ክረክብ ዘኽእል ሓድሽ ምዕባለ እዩ ሰልፊ ዲሞክራሲ ህዝቢ ኤርትራ እቶም ንዓወት ወሰንቲ ዝርኦም ነጥብታት ደጋጊሙ ክገልጾም ጸኒሑ እዩ ንሳቶም ከዓ ቀዳማይ ንውሽጣዊ ፖለቲካውን ውድባውን ጉዳያትካ ብቐዳምነት ፍሉይ ትኹረት መሃብ ሰልፊ ዲሞክራሲ ህዝቢ ኤርትራ ንውሽጡ ብዲሞክራሲያዊ መትከላት ጸኒዑ ኣወንታዊ ኣራማ ቃልሲ ክገብር ዘይኽእል ሰልፊ ነቶም ከረጋግጾም የዝብሎም መትከላት ከረጋግጽ ይትረፍ ክህሉን ክቕጽልን ከም ዘይኽእል ይኣምን ስለዚ እቲ ቀዳማይ መበገሲ ነጥቢ ናይ ዓወት ንነብስኻ ብቐጻሊ ምምርማርን ምእራምን ንሓድሽ ለውጥን ምዕባለን ምቹእ ኮንካ ምርካብ እዩ ካልኣይ ብኣረኣያ ምስ ዝመሳሰሉኻ ሰልፍታት ምውሃሃድን ምጽንባርን ምስ ዝፈላለዩኻ ድማ ኣብ ምክብባር ተመርኮሰ ምትሕብባር ምግባር እዚ ትርጉሙ ንጹር እዩ ኣብ ኤርትራዊ ፖለቲካዊ ሜዳ ተመሳሳሊ ፖለቲካዊ መትከላት ሒዝካ ነናትካ ውድባት ምስራሕ ንህዝብና ካብ ምድንጋር ሓሊፉ ዘምጾ ቁም ነገር ስለ ዘየለ እቶም ተመሳሳሊ ርእይቶ ዘለዎም ኣካላት ብእምነትና ኣብ ሓደ ክጥርነፉ ይግብኦም ኢና ንብል ምስ ዝመሳሰሉኻ ምውሃድን ምጽንባርን ማለት ምስ ብርእይቶ ዝፈላለዩኻ እናተናኸስካ ምንባር ማለት ኣይኮነን ምስቶም ብርእይቶ ዝፈላለዩኻ ተሓባቢርካ ኣብቲ ኸስራሕካ ዝኽእል ሓባራዊ መደባት ምስራሕ ልቦና ምዃኑ ኢና ንኣምን ሳልሳይ ምስ ጎረባብትኻ ኣብ ነጻነት ሕድሕድ ተመርኮሰ ዝምድና ምፍጣር ኣብዚ ሎሚ እዋን ስርዓት ኤርትራ ንኹለን ጎረባብትና በብሓደ እናለኸፈ ኣኾሪይዎን እዩ እዚ ድማ ተመሊሱ ንህዝብና ንሃገርናን ኤርትራ ሃሲዋ እዩ ሰልፊ ዲሞክራሲ ህዝቢ ኤርትራ ነታ ኣዕናዊ ፖሊሲ ህግደፍ እናተጻረረ ምስ ጎረባብቲ ተዋሃሂድካ ምስራሕ ከም ሓደ ኣገዳሲ ስትራቴጂ ናይ ዓወት እዩ ዝቆጽሮ ራብዓይ ምስ ዓለም ዝምድናኻ ምድልዳል ዓለምና ሎሚ ብሰሪ ምዕማል ቁጠባን ቴክኖሎጂን ሓንቲ ቁሸት ኮይና እቲ ክንገብሮ ንደሊ ፖለቲካዊ ንጥፈት ካብ ዓለም ዝንጽለና ክኸውን ኣይግብኦን ህግደፍ ግን ብጉጉይ ፖለቲኩ ንሃገርና ካብ ዓለም ነጽልዋ እዩ ሰልፊ ዲሞክራሲ ህዝቢ ኤርትራ ድማ በአንጻሩ ንፖለቲካ ኤርትራ ምስ ፖለቲካ ዓለም ንምትእስሳሩ ዘይሕለል ጻዕሪ ክገብር ከም ዝግባእ ይዝኣምን እዚ ኣብ መፋረቕ መጋቢት 2013 ብሰልፊ ዲሞክራሲ ህዝቢ ኤርትራ እተኸፍተ መስኮት ከዓ ንእምነቱ ዘረጋግጽ ኣብነት እዩ ሓሙሻይ ኣብ ውሽጢ ኤርትራን ኣብ ግዳምን ዘሎ ህዝቢ ንምምሃርን ንምውዳብን ኩሉ ዝከኣለካ ጻዕርታት ምግባር ሰልፊ ዲሞክራሲ ህዝቢ ኤርትራ ዓወት ብሓይሊ ህዝቢ ኤርትራ ከም ዝረጋገጽ ይዝኣምን ግደን ግቡእን ሰልፍና ድማ ንህዝብና ምምሃር ምውዳብን ንቃልሲ ምትብባዕን ምዃኑ እዩ ዝርኢ ኣብ ደንቢ ተቃውሞ ኤርትራ ግን እዚ ነጥቢ እዚ ግቡእ ትኹረት ኣይረኸበን ዘሎ ኣብ ክንድኡ ብኣቋራጭ ዓወት ንምርግጋጽ ኣብ ዘየድሊ ውዲታትን ተንኮላትን ምውፋርን ተራእዩ ሰልፊ ዲሞክራሲ ህዝቢ ኤርትራ ከምዚኦም ዝኣመሰሉ ንዓወት ዝውስኑ ስትራቴጂ ሒዙ ክንቀዛቐዝ ዝጸንሐ ሰልፊ እዩ እዚ ሕጂ ኣብ ንጀድ ዝረኸቦ ዕድል ከዓ ውጽኢት መትከላውን ስትራቴጂካውን ጻዕርታት እምበር ብኣጋጣሚ ዝመጸ ኣይኮነን እቲ ፖለቲካ ኣፍሪቃን ዓለምን ትኹረት ክትረክብ ዝሕግዝ እተኸፍተ መስኮት ዓወት ሰልፊ ዲሞክራሲ ህዝቢ ኤርትራ ጥራሕ ጌርካ ምጥማቱ ኣጽቢብካ ምርኣይ እዩ እዚ ምዕባለ እዚ ዓወት ፖለቲካ ኤርትራ ብሓፈሻ ዓወት ደንበ ተቃውሞ ድማ ብፍላይ ክቁጸር ዝግብኦ ሓድሽ ተርእዮ እዩ ህዝቢ ኤርትራ
ካብ ከምዚ ዝመስል ፖለቲካውን ዲፕሎማሲያውን ንጥፈታት ተጠቃሚ ከም ዝኸውን ድማ ዘጠራጥር ኣይኮነን። حموت خيزرك قطاب الخبدي وشتاوي تسقاغا نحكا بلا برو تقيد كيزر الرعم يقواقو برو كلو يبتصاحيو سني تتنغيسو بتسمع تخلعو رأي تتحديث ورحق وطريقيسا تفرمون تناسيسو عالم سبيبا وكانوز تتاحيسو سكوم بتصاي مسحلف كاني وعرفتي قدي خافتر ملكعن يا غيرمتي حموت خيزرك قطاب الخبدي وشتاوي تسقاغا نحكا برا برو تقيد كيزعر رعم يقواقو برو كلو يبتصاحيو سني تتنغيسو بتسمع تخلعو رأي تتحدي تتاحسوا تلقوا غافتم ايتقدس بزترفو كبوكا كبر ايت صبات بستحنكفو سكوم بصاي مسحلف كاني وعرفتي قدي خافتر ملكعن يا غرمتي تايزكوا عين عيشان
بزهاي سقوم حلم قزوها أقولو تترقوم سقوم حلم قزوها أقولو تترقوم سمعتنا نلوم زدالنا لكم مدب فنوات غرينيا ابزازينا لنا ضحنكنيو بسلام يرخبنا